ሰላም፣ ከመይ ኣለኹም ክቡራት ተኸታተልቲ ማኪ ሚድያ? ንሕዚ ኣብ ንኡስ መደብና እንታይ ትመኽሩኒ ክልተ መደባት ኢና ሒዝናልኩም መፂና ዘለና። ከምቲ ወትሩ ተሳትፎኹም ዘይፍለየና፣ ክሳብ መወዳእታ ምሳና ጽንሑ። ሰናይ ምክትታል። ሰላም ኣሕዋተይ፣ ከመይ ኣለኹም? ናይ ብርዒ ሹመይ ለቲና በሉኒ። ኣብዚ እዋን ብጣዕሚ እናተረበሽኩ እየ ዝጽሕፈልኩም ዘለኹ። ሓደ ብተደጋጋሚ ንፍቕሪ ዝልምነኒ ጎበዝ ሕራይ በልኒ ወይ ድማ ኣነ ዝገብሮ ኣለኒ እናበለ ከሽግረኒ ካብ ዝጅምር ወሪሑ እዩ። ቅድሚ 2 ዓመታት ድማ ካብ ስራሕ ተፈዲሰ ምሸት ንገዛ እናኸድኩ እንከለኹ ብድሕሪተይ ሓደ ጎበዝ ብዝጠልቀየ ጨርቂ ገይሩ ኣጫንዩ ሃለዋተይ ከም ዘጥፍእ ገይሩኒ። ድሕሪ ደቃይቕ ናብ ወነይ ምስ ተመለስኩ ክዳውንተይ ፋሕፋሕ ኢሉ ጸኒሑኒ። ኣብ ጥቓይ ድማ ወረቐት ረኺበ። እታ ወረቐት ድማ ተሸካሚ HIV እየ ዓሚፀኪ ዝብል ጽሑፍ ኣንበብኩላ። ድሕሪ እዛ ጉዳይ ኣመና ተጨኒቐ ዝገብሮ ጠፊኡኒ። በጃኹም እንታይ ክገብር ምኽርኹም ኣካፍሉኒ። እቲ ዝብሎ ናይ ብሓቂ እንድሕር ደኣ ተኾይኑ ኸ እንታይ እየ ክገብር? ሰላም ዝኸበርኪ ሓፍትና፣ ፈለማ ስለቲ ተገዲስኪ ምኽርና ዝደለኺ ክነመስግነኪ ንፈቱ። ብደረጃ ዓለም 20% ዝኾና ኣዋልድ ጾታዊ ዓመፅ ከም ዘጋጥመን ሰነዳት ዓለማዊ ውድብ ጥዕና ይሕብሩ። ዝኾነት ጓል ኣንስተይቲ ጾታዊ ዓመፅ ከጋጥማ ተሎ ዘድሊ ጥንቃቐታት ክትገብር ይግባእ። ንጾታዊ ዓመፅ ካብ ዝምችው ቦታታት ክትርሕቕ የድሊ። ክዕምፃ ዝደሊ ወዲ ተባዕታይ ተሃልዩ እውን ካብኡ ንምርሓቕ ክትፍትን ይግባእ። ግና እቲ ዓመፅ ተተፈጺሙ ተቐላጢፋ ናብ ቀረባኣ ዝርከብ ሆስፒታል ክትኸይድ ኣለዋ። ዝኸበርኪ ሓፍትና፣ እዚ ጉዳይ ኣብ ልዕሊኺ ካብ ወረደ እሞ ድማ እቲ ዓማጺ ተሸካሚ HIV እንተኾይኑ፣ ኣብዚ እዋን እቲ ቫይረስ ናብ ውሽጢ ሰውነትኪ እንተኣትዩ፣ እቲ ቫይረስ ናብ ኩሉ ኣካላትኪ ቅድሚ ምዝርግሑ ዝውሰድ PEP ዝተባሃለ መድሓኒት ስለ ዘሎ ናብ ሆስፒታል ብፍጥነት ምኻድ የድልየኪ እዩ። እዚ መድሓኒት እዚ ብዙሓት ምስ HIV ዝነብሩ ሰባት ዝወስድዎ ARV ኮይኑ፣ እታ ጾታዊ ዓመፅ ዘጋጠማ ጓል ኣንስተይቲ ግና ኣብ ውሽጢ 24 ሰዓት ክትጅምሮ ዘለዋ ኮይኑ፣ ንገለ ወርሒ ዝኸውን ክትቅጽሎ ኣለዋ። ስለዚ ካብ ዘጋጢሙኪ ዘሎ ነገር ክትድሕንን ሓፈሻዊ ኩነታትኪ ክትፈልጥን ናብ ሆስፒታል ብህጹጽ ምኻድ የድልየኪ እዩ። ጉዳይ ጥዕናኺ ምስ ኣረጋገጽኪ ድማ ገበን ፈጺሙ ዝስወር ሰብ ስለ ዘየለ ብሕጊ ክትረኽብዮ፣ ነቲ ብቐረባ ትጥርጥርዮ ወይ ይገብሮ እዩ እትብልዮ ሰብ ኣብ ምርመራ ክተቕርብዮ ኣለኪ። ብድሕሪ እዚ በዚ ኣብ ልዕሊኺ ተፈጸመ ተይተዳሃልኪ ህይወትኪ ክትመርሒ ኣለኪ ንብል። ሰላም፣ ከመይ ኣለኹም ክቡራት ኣሕዋተይ? ናይ ብርዒ ሹመይ ሄሮን በሉኒ። ንሓደ ዓርከይ ሓንቲ ካብ ልባ ተፍቅሮን ምስኡ ንምንባር ህይወታ እትህብን ኣፍቃሪት ኣለቶ። እንተኾነ ግና እቲ ዓርከይ ብዙሕ ዝዘውርን ቁም ነገርን ናይ ሓዳር መደብን ዘይብሉ ብምዃኑ ኣብ ርክቦም ስክፍታ ኣለኒ። ስለዚ ናይ ክልቲኦም ኣካይዳ ናይ ክልተ ጫፋት መንገዲ ስለ ዝኾነ ውዒሉ ሓዲሩ ኸዓ እቲ ጉዕዞ ነታ ጓል ኣንስተይቲ ኣብ ሓደጋ ዘውድቕ ምዃኑ ኣይጠራጠርን። ምስ ክልቲኦም ጽቡቕ ምቅርራብ ኣለኒ። ብፍላይ ድማ ምስቲ ዓርከይ ልዕሊ 14 ዓመታት ዝኸውን ዕርክነት ኣለና። ናይ ክልቲኦም ቅርርብ ድማ 2 ዓመታት ሓሊፉ ኣሎ። ብወገነይ ንዓርከይ ርክቦም ናብ ቁም ነገር ክበጽሕ ይመኽሮ እየ። ግና ንሱ ዝምልሰለይ መልሲ ተስፋ ዘይብሉ እዩ። ስለዚ እዛ ንቁም ነገር ትደልዮ ዘላ ጓል ኣብ ጸገም ንኸይትወድቕ ብኸመይ መንገዲ ክሕግዛ ይኽእል? ሰላም ሄሮም ሓውና፣ መጀመርታ ነቲ ፍሉይ ተገዳስነትን ሓልዮትካን ኣብ ልዕሊ ደቂ ኣንስትዮ ነመስግነካ። ብምቕጻል እዚ ኣልዒልካዮ ዘለኻ ዛዕባ ዝያዳ ምስ ሕልናን ስነ ምግባርን ስለ ዝኸይድ፣ ሕልናን ስነ ምግባርን ዘይብሉ ሰብ ሓውካ ይኹን ቤተሰብካ፣ ዓርክኻ ይኹን ፈታዊኻ ብዘየግድስ፣ ነዚ ሕማቕ ስራሕ እናሰርሐ ስቕ ኢልካ ምርኣይ ጽቡቕ ኣይኮነን። ነቲ ሒዝዎ ዘሎ ባህሪ ንምቕያር ኣቐዲምካ ተርድኦን ትምዕዶን። ካብቲ ቅኑዕ መስመር ወጺኡ ይኸይድ እንተ ደኣ ኮይኑ ግና፣ ካብኡ ምርሓቕ እቲ ቀዳማይ ስጉምትኻ ክኸውን ኣለዎ። ብዓብይኡ ኸኣ ብዋጋ ካልኦት ሰባት ይጻወት ስለ ዘሎ ክትገድፎ ጥራሕ ዘይኮነ፣ ነታ ኣብ ዝተፈላለየ ሽግራት ክትወድቕ ትኽእል ሰብ ካብኡ ክተርሕቓ ሓላፍነት ምውሳድ እዩ ዘለካ። ነዚ ዓርክኻ ሒዝዎ ዘሎ ናይ ዕንደራ ጎዳና ብዓብይኡ ንህይወቱ ኣብ ሓደጋ ዘውድቕ፣ ንሕማቕ ዘጥቅዕ ስለ ዝኾነ፣ ብህይወቱ ይጻወት ምህላዉ ባዕሉ ክርድኦ ይግባእ። ነታ ኣበሳ ዘይብላ ጓል ኣንስተይቲ ሰብ ረኺበ ኢላ ብዛዕባ መጻኢ ህይወታ ትሓስብ ዘላ፣ ኣብ ዘይሓሰበቶን ዘይትፈልጦን መከራ ከይትወድቕ፣ መጻኢኣን ዕድላን እናተበላሸወ፣ ንግዘ ተጸቢኻ ፍታሕ ምምዕዳው ግዘ ከይወስደልካ ክትሕግዛ ክትኽእል ኣለካ። ነዚ ንዓርክኻ ኣቐዲምካ ወሲድካዮ ዘለኻ ናይ ምኽሪ ስጉምቲ ብኣወንታ ዝግለጽ ዋላ እኳ ተኾነ፣ ደጊምካ ደጋጊምካ ክትመኽሮን ክትምዕዶን ግን ኣለካ። ይኹን እምበር፣ እቲ ካብኡ ዝወሃበካ መልሲ ኣንጻራዊ እቲ ትመኽሮን ትምዕዶን ክኸውን ይኽእል እዩ። ንኸምዚ ዓይነት መልሲ እውን ኣእምሮኻ ክተዳልዎ ይግባእ። እቲ ትጥቀመሉ ናይ ምኽሪ ኣገባብ ግና በቲ ብልጫታት ናይ ዓርክኻ፣ ካብኡ ብምቕጻል ድማ ናብቲ ዝደለኻዮ ቀንዲ ነጥቢ ብምእታው ዝያዳ ተቐባልነት ክትረክብ ትኽእል ኢኻ። ብተወሳኺ፣ እቲ ዓርኩ ብጣዕሚ ከም ተፍቅሮን ንሓዳርን ናብራን ከም ትደልዮ ዝርዝር ሓበሬታኻ ሃቦ። ንስኻ እውን ደላይ ጽቡቕ ናቱ ምዃንካ፣ ብዛዕባኡ ትጭነቕ ምዃንካን ግለጸሉ። ብፍላይ ድማ ምስዛ ጓል ኣንስተይቲ ዘለዎ ርክብ ብዓይኒ ቁም ነገር ዝቕጽለሉ ኩነታት ክፈጥሩ ድሌትካን ባህግኻን ምዃኑ ኣርድኣዮ። ኣብዚ ክትገብሮ ዘለካ ጥንቃቐ፣ ንኹሉ ስምዒታትካ ውሕጥ ኣቢልካ፣ ሕድእ ኢልካ ክተዛርቦ ፈትን። ዓርክኻ ጠቕላላ ክሰምዐካ ዘይኽእል እንተ ደኣ ኮይኑ ግና፣ ቀስ ኢልካ ነቲ ዓርኩ ኩሉ ጸገማቱን ሕምቀቱን ብዝርዝር ክተካፍል ኣለካ። ኣብዚ ግዘ ከም ሓፍትኻ ብሓልዮት ኢኻ ሓሳብካ ክተካፍላ። ብናትካ ጻዕሪ ርክቦም ኣብ ጽቡቕ መደምደምታ ከም ዝበጽሕ ተስፋ ንገብር። ሰሰናዩ። እምበኣር ተኸታተልቲ መደብና፣ ንሎሚ ዝበልናዮ ትሕዝቶ ነዚ ዝሰማዕኹሞ ይመስል። በዚ መደብና ዓጊብኩም ክትኾኑ እናተመነና፣ ኣብ ቀጻሊ ብኻሊእ ዛንታ ክሳብ ንራኸብ ጸጽቡቑ ንምነየልኩም። ክቡራት ተኸታተልቲ መደብና፣ ተሳትፎኹም ኣብ መደብና ብሉጽ ስለ ዝኾነ፣ ርእይቶን መኣረምታን ነቐፌታን ኣብ ምሃብ ኣይትሕመቑ።